ራብዓይ ዙር በፂሕና እኒና። ምለይ ብፅሕ የለ ኢልና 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 ራብዓይ ዙር እስካብ ሀዚ 2200 ኣብ ባንክ ተቐሚጡ እኒኦም። ስለዚ ራብዓይ እዚኣና መጨረሻ ዙር ደሞ ሓምሻይቲ ትተርፈና፣ ድሕሪኡ ተዓዋቲ ኢና ንሓሪ ማለት እዩ። ስለዚ ንቐፅል። ኣብድየ ላባኻ እየ። ብ1953 ዓመተ ምህረት ኣበበ በቂላ ብመድረኽ ኦሎምፒክ ጥራሕ እግሩ ጎዩ ለሸነፈሉ ሃገር ኣበይ እዩ? ጣልያን ሮማ። ብትክክል። እሺ፣ ስለዚ ምስላ እዩ። ህውኽ ኣፍስ ዳሽ። ኣዮ፣ ሓስካ ህውኽ ኣፍስ? ህውኽ ኣፍስ? ህውኽ ኣፍስ ዳሽ። ሕለፈኒ። ብርሃኑ። ህውኽ ኣፍስ ወይ ህውኽ ኣፍስ እያ። ይለለ ብግጥሚ። ሕማቕ ይናገር። ኣይተመለሰይ። እሺ። ዝበልዖ ይፈልጥ። እሺ፣ ኣይተመለሰይ። ህውኽ ኣፍስ ሞት ይፅውዕ። እግዚኣብሔር። እሺ፣ ስለዚ ናብ ገብሩ እየ። ብተለምዶ ጥንስቲ ደስ ሌላ ነገር እንተለይ ረኺባ፣ እቲ ቆልዓ እቲ ምልክት ልወፆ ሽም እንታይ ይበሃል? ብተለምዶ እታ ጥንስቲ ደስ ዝብላ እንተዘይረኺባ? ጥንስቲ ምሽ ደስ ይብላ እሞ፣ እንድሕር እቲ ደስ ልበላ ለየግንያ እቲ ቆልዓ ትውለድ ተሎ ምልክት ይህልዮ። ስለዚ እንታይ ይበሃል እቲ ምልክት? መዋልድ። ብትኽክል ተመሊስና።